ሰላም ክቡራት ተኸታተልቲ መደብ ሲሱ ሜድያ ከመይ ቀኒኹም ሰላምን ጽቡቕን ቀኒኹም ክትኮኑ ናይ ወትሩ ትምኒተዩ ብምቕጣል ሎሚ ዓንቲ ኸ ከምቲ ልሙድ ብኻልእ ቪድዮ ተመሊሰኩም ኣለኹ ናይ ሎሚ መደብና ኣብ ኢንስታግራም ይኸውን ኣብ ኢንስታግራም ከመየና ኣጻያፊ ኮሜንትስ ከም ዘይጸሓፈና ንገብር ወይ ከዓ ተጻሒፉ ዝጸንሐ ኣውቶ ኮይና ከመየና ብሎክ ወይ ከዓ ሃይድ ንገብር ኣብቲ ናትና ኮሜንት ሴክሽን ከም ዘይረአ ንገብር ማለት እዩ ቅድሚ ናብቲ ሙሉእ ትሕዝቶ ናይታ ቪድዮ ምኻና ኣብዛ ቻነል ሳብስክራይብ ድገበርኩም ተኸታተልቲ ብጣዕሚ እየ ደመስግን ልባዊ ምስጋና ንኣኹም እትዮም ሳብስክራይብ ደይገበርና ኣብዚ መፂና ዩቲዩብ ንኸፍትሞ ድሓር ኣብዚያ ሰርች ባር ኣብ ላዕለላ ኣብዚ መፂና እቲያ ናይዛ ቻነል ኔም ንፅሕፍ ማለት እዩ ሲሱ ሜድያ ከምዚ ልመፂና ኣሎ ኣብዚ መፃና ብዙሓት ኣለዋ ናይ ሲሱ ሜድያ ዝብላ ቻነል ዝተፈላለያ ቻነልስ ኣለዋ ከየደብሻኹም እዚኣ እቲያ ናተይ ቻነል ኣብዚኣ መፂና ክሊክ ምስ ገበርና ኣብዚ ስእሊ ኣብቲ ሆም ፔጅ ወዘና ማለት እዩ እዚ መስል እቲ ፔጅ ናይዚያ ቻነለይ ኣብዚ መፂና ኣብዚያ ሳብስክራይብ ዝብለላ ቦተን ኣብዚ መፂና ሳብስክራይብ ብምህራም ተኸታተልቲ ናይዚያ ቻነል ወይ ከዓ ኣብዚያ ቻነል ዝወርድ ቪድዮታት ብቐረባ ተኸታተልቲ ክንከውን ንኽእል ቀፂልና ኣብዛ ብዝለላ በል መፂና ኣብዚያ ንሃርም እዚያ ላዕሊ ዘላ ኦል ትብል ኣብዚያ ንሃርም ከምዚኣ የና ሳብስክራይብ ዝገብር ሕጂ ናብቲ ሙሉእ ትሕዝቶ ናይታ ቪድዮ ክወዘኩም ሰናይ ምክትታል ኣብዘላትና እዚኣ ኢንስታግራም ኣፕሊኬሽን ኣብዚኣ ንኸፍት ኢንስታግራም ሰዓትና ናብቲ ናትና ኣካውንት ንመፅእ ማለት እዩ ኣብዘለና ኣካውንት ናትና ንኸፍት ዳዕር ኣብዚ ናትና ኣካውንት ምስ ከፍትና መፂና ዘና ኣብ ዝለዓል ዘለዋ ሰለስተ ሕንፃፅ ዘለዋ ኣብዚኣ ንኸፍት መፂና ሰቲን ንኣቱ ሰቲን ሰዓትና ኣብዚ ፕራይቨሲ ድብል ዘሎ ንኸይድ ፕራይቨሲ ኣብዘለና ፕራይቨሲ ምስ ከፈትና ኣብዚ ቀዳመይቲ ደላ ማለት እዩ ኣብዚ ትሕቲ ኢንተራክሽንስ ድብል ዘሎ ኮመንትስ ኣለና ኮመንትስ ንኸይድ ኣብዚ ኮመንትስ ምሳኣተና ሂብና ኣሎ ኣብዚ ናቲ ኩሉ ክንገብሮ ንኽእል ማለት እዩ ክንዓፅዎ ዲና ክንከፍቶ ወይ ከዓኒ ከነፍቅደሎም ዲና ወይ ከነፍቅደሎም ኣብ ሳት ይደሎ ክንሪኦ ኢና በብሓደ ማለት ቤታ ቀዳመይቲ ክንጅምር ኢና ኣለው ኮመንትስ ፍሮም ኮመንት ክፀሓፈካ ካብ ተፍቅዶ ሰብ ካብ መን ኢኻ ኮመንት ክፀሓፈካ ትደሊ ኣፍቅድ ብለካ ኣሎ ኣብዚ ምስ መፃና ኤቭሪዋን ቀዳመይቲ ማለት ኢና ተደላ ሕጂ ካብ ኩሉ ሰብ ገይረ ኣለኹ ኣብ ትሕቲ ኣደላ ካልእ እንታይ ትብለና ኣላ people you follow and you followers እስኻ follow ልበልካዮ ምን ንኣኻ follow ዝበሉኻ ሰባትን ማለት እዩ ኣብዚኣ ሳልሰይቲ ኻ እንታይ ይብለና ኣሎ people you follow እስኻ follow ልበልካዮም ጥራይ እዛ ራብዐይቲ ናይ መወዳእታ ደላኻ እንታይ ይብለና ኣሎ you followers ናትካ ንዓኻ follow ዝበሉኻ ጥራይ ማለት እዩ እቶም followers ካ ጥራይ ኮመንት ክፅሕፉልካ ክእሉ ማለት እዩ ከምዚ ኣየርና ታተለየና ንመርፅ ኣነ ሕጂ እዚኣ everyone መሪፅ ኣለኹ ኩላትኩም ኮመንት ክፅሕፉ ተፈቒድኩም ኣሎ ካብዚ ንወፅእ ካብዚ ተመሊስና እዚኣ ካልአይቲ ደላ ንኸይድ ካልአይቲ እንታይ ትብለና ኣላ ብሎክ ኮመንትስ ፍሮም ንኸፍታ ምስ ከፈትናያ ናተይ ከም ትሪእዎ ዘለኹም ኤምቲ ሎ ብሎክ ዝገበርኮ ሰብ የለን ምክንያቱ ኩሎም እትዮም ናተይ ፎሎወርስ ይኹኑ ወይ እትዮም ኣነ ፎሎው ዝበልኩም ሰባት ኩሎም ከምዚ ኔጌቲቭ ሰባት ኣይኮኑን ሕማቕ ዝወፅኦም ዝፃረፉ ገለገለ ይኮኑን ሶ የብለይን ብሎክ ዝገበርኮ ኣብቲ ናትኩም ሕማቕ ኮመንት እናፃሕፈ ድርቢሽኩም ሰብ ንዝብሉ ግን ኣብዚኣ መፂኹም ኣብዚኣ ሰርች ባር ኣትሞ ስሙ ትፅሕፎ ማለት እዩ ናተይ ሕጂ የብለይን ከም ትሪእዎ ዘለኹም ግን ኣብነት ንዓኹም ንመርኣይ ድኾነ እምኒኦም ከምፅአ መንዳ ክንብልና ሕጂ ራምደም በቃ ኣቤልስ ከንበል ኣቤል ገሊልና ክንፅሕፍ እንዲና መፅኦምና ኣለዉ ኣብዚ ኩሎም እቶም ኣቤልስ ትበሃሉ ኣብቲ ናትና ፎሎወርስ ዘሎ ወይ ከዓኒ ዋላ ፎሎወር ደይበልናዮም ከማን ኣለዉ ብታሕቲ ከምዚ ተኸይድካ ክትረኽቦም ትኽእል ኢኻ ድኾን ብኣቤል ዝወፅ ኣካውንት ብዘሎ ኩሉ እስኹም ነቲ ደሊኹም ዘለኹም ኣየናይ ኣቤል እዩ ኣብቲ ናትኩም ሕማቕ ኮመንት እናፃሓፈ ድርብሸኩም ደሎ ወይ ከዓ ንናይ ኣቤል ኢኹም ስፔሲፊክሊ ከምዚ ብሎክ ትገብሮ ደሊኹም ዘለኹም ኣብዚኣ መፂኹም ትደልይዎ ማለት እዩ ምስ ረኸብኩም ብሎክ ተወስድዎ ንመርኣይ ኣብዚ መፂና ሕጂ ኣቢ ትብላ ኣብ ዘሎ ኣቤል ሰዓረድ ብለሎ ኣቢ ተሓወዩ ከምኡ ሕማቕ ዝፅሕፍ ገለ ኮይኑ ይኮነን ንዓኹም ንመርኣይ ግን ኣብዚ ሕጂ ሓንሳብ ከወስዶ እየ መጤ ብሎክ ገብሮ ከምዚ ገይረ ብሎክ ገብሮ ዳሲት ኣብቲ ናተይ ኮመንት ኣይፅሕፍኒ ግን ስቲል ናተይ ፎሎወር ኣሎ ምስቶም ናተይ ፎሎወር ክቕፀር እዩ ነቲ ናተይ ኣካውንት ሓጋዚ እዩ ማለት እዩ ኮመንት ግን ትሕፅሕፎ ኮመንት ናቱ ኣብቲ ናተይ ኣይመፅን እዩ ማለት እዩ ሶ ከምዚ ገይርና ብሎክ ነውስዶ ንኽእል ኢና ኣቢት ግን ተሓወዩ ሕማቕ ኣይፅሕፍኒ ከምቲ ኣቐዲመ ክብለኩም ዝፀናዕኹ ኣንብሎክ ክገብሮ ኣቢተይ ሶሪ ኣንብሎክ ገይረ ኣለኹ ካብዚ ንምለስ ማለት እዩ እዚአን ከምዚ ገይርና ከም ድመረፅና ንገብር ድሓር ናብዚኣ ብትሕቲ ኣደላ ስቴፕ ንወርድ እንታይ ትብለና ደላ ሃይ ኦፌንሲቭ ኮመንትስ እዚኣ ኦፌንሲቭ ኮመንትስ ቅድሚ ተዛሪብና ላ ነርና ኢና እቲያ ሓንቲ ቪድዮ ማለት እዩ ኣብ ናይ ቲክቶክ ቪድዮ ዶ ተኸዋ ኮሚልና ተዛሪብና ላ ነርና ሕጂ ኻ ድሓን ክንደግማ ኢና ፅቡቅ ጌራ ኻ ንኩላትና ትበርሀልና እዛ ኦፌንሲቭ ኮመንትስ ማለት ከምዚ ኣፀያፈ ቃላት ወይ ከዓ ንሓደ ሰብ ኣጥቃዕቲ ዝኾኑ ቃላት ነቲ ሰብ ጎድእቲ ዝኾኑ ቃላት ምስፅሕፍ እዚኦም ኦፌንሲቭ ኮመንትስ ዝበሃሉ ሶ ነዚ ሃይዲንግ ክገብረና ወይ ከዓ ነዚ ኮመንት እዚ ኣብቲ ናትና ኮመንት ምስፃሓፈ ናቲ ሕማቕ ቃላት ኣብቲ ናትና
post ገበርና ምጽሐፈና automatically hiding comments that may be offensive from your post story and live videos ብለናሎ ካብቲ ንሕና post ንገብሮ ቪድዮ ወይ ከዓ ኣብቲ my day ኣብቲ story ናይ ሓንቲ መዓልቲ ናይ 24 ሰዓት ንእትዎ ወይ ከዓ ኣብቲ live ንኣትወሉ ቪድዮ ሕማቅ ቃላት ምጽሐፈና automatically ኮሜንታትና ከምዘይረአ ንኽገብሮ እዚኣ on ንገብራ ብዝለላ ንኸፍታ ማለት እዩ እዚኣ ምስ ከፈትናያ እንታሕቲ ንወርድ ኣብ ትሕቲ ኣለኻ እንታይ ይብለና ኣሎ ማኑዋል ፊልተር ካ እቲ automatically ደይኮነ automatically ሕጂ እንታይ ነይሩ እዚ hiding offensive comment ኣብ ላዕሊ ዘሎ automatically hiding ንገብሮ እንታይ እዩ ነቲ international offensive words ወይ ካኒ ነቲ ኣብ ዓለም ለኻዊ ድፍለጥ ስፔሻሊ ሕጂ ብእንግሊሽ በተን ኣብ ዓለም ድፍለጣ ስፔን ገለገለ ከን ላዕሊ ዘሎ ቋንቋታት ማለት እዩ ናተን ሕጂ እቲ offensive words ወይ ካቲ ኣጸያፍ ዝኾነ ቃላት ፍሉጥ እዩ ኣብቲ ዌብሳይት ሳብ ኩሉ ማለት እዩ ዋላ ኣብቲ applications ፍሉጥ እዩ እዚኣ ምስ ከፈትከያ automatically hide ይኸውን ማለት ከም ብእንግሊሽ ኣብነት ሕጂ f words እዮም ናይ f ቃላት ንጥቀመሎም ሕማቅ ቃላት ምሻሉ እሶም ሕጂ ኣብዚ እዚኦም ምስ ገበርናያ ኣብቲ ናትና ምጽሓፈና hide ይኾኑ ማለት እዩ እዛ ማኑዋል ፊልተር ግን እንታይ ትሕግዘና ነቲ ብዓለም ለኻዊ ደይፍለጥ ቋንቋታት ኣብነት ሕጂ ብትግርኛ ንጻረፉ ሕማቅ ጽርፍታት ኣብታ ዓለም ለኻዊ ኣይፍለጥኒ ትርጉሙን ኣይፈልጡን እንታይ ምዃኑ ናቱ ሚኒንግ ስለደይፈቱ ተጻሒፍ ከፍት ኮሜንት ባዕሎም ሃይድ ክገብሩ ኣይኩልኒም በዛ ቀዳመይት ደላ በዚያ ሃይድ ኦፌንሲቭ ኮሜንት ደላ እሳኸፊንያ ሃይድ ክኸውን ኣይክልኒ ምክንያቱ ትርጉሙን ኣይፈልጡን እንታይ ምዃኑ ማለት እዩ እንታይና ክንገብር ነዚያ ኦን ኢና ንገብራ ነዚያ ማኑዋል ፊልተር ትብለላ ኦን ጌርና ነተን ደድልያና ቃላትካ ኣብዚኣ ንጽሕፈን ነዚያን ብትግርኛ ደድልያና ቃላት ኣብዚኣ ንጽሕፈን ኣብዚኣ ተጽሒፍናሎም ግን ነጊርናዮ ማለና ኦረድ ንዖም ነቲስ ጌርናዮ ማለና እዚ ቃላት ኣብዚ ናተይ ኮሜንት ክጻሕፈን ኣይደሊኒ ኢልና ሓቢርናዮ ማለና ማለት እዩ ኣብዚኣ ሕጂ ኣብዚኣ ንእቱ ማለት እዩ ኣብዚኣ ስፔስ ይብና ኣሎ ኣብዚኣ ወርድ ሰፕሬት ባይ ኮማስ ኢልና ኣሎ ኣብዚኣ ምስ መጣና ነተን ደድልያና ጽሑፋት ወይ ከዓ ነተን ደድልያና ኮሜንት ኣብቲ ናትና ክጻሕፈና ደይዝልናዮም ኮሜንትስ ኣብዚኣ መጺና ንጽሕፈሎም ኣብዚኣ ሕጂ ክንጽሕፈን ከለና ብኮማ ጌርና ክንፈላልየና ኣለና ምክንያቱ ኮማ ጌርኩም ፈላልዮ ብለና ኣሎ እቲ ቃላት ሓደ ከይመስሎም እንዳፈላልና ንጽሕፈሎም ጅምሪና ሕጂ እንታይ ደኣ ክንብል ኢና እስካ ኣብዚ መጺና ዳ ክንገብዚ ሃላይ ገለ ክንብል ኢና ማለት እዩ ሃላይ ከምዚየና ኣጽያፍ ንብሎ ጽርፍታት ባዕልኹም ከተእትዎ ትኽእሉ ኢኹም ኣብዚ ንዓኹም ንመርኣይ ስለ ደእትወለለኹ ብዙሕ ነዚ ጽርፍታት ኣይትገደስሉ እሽኹም ግን እቲ ዝደለኹሞ ቃላት ኣብቲ ናትኩም ትንፈልጦ ኣብ ብትግርኛ ኣጽያፍ ዝኾነ ቃላት ክትጽሕፍዎ ትኽእሉ ኢኹም ኣብዚ ሕጂ ኣነ ናብቲ እንታሽም ከውፅኦ ስለደለለኹ እየ ማለት እዩ ኮማ ጌርና ግን ክንፈላልዮ ኣለና ምክንያቱ ኮማ ጌርና ተዘይፈሊናዮ ኣይፈልጥዎን እዮም ሶም ከምዚየና ሃላይ ዳ ሓንቲ ክንውስኹሞ ዳ ዓሻ ዋላ ክንብል ኣብዚ ነፂና ዓሻ ከምዚ ዳግም ንጽሕፎ ማለት እዩ እዚ ሕጂ ጽርፊ ኮይኑ ይኮነን ኣብዚ እትዮ ኣነው ኖርማሊ እዚ ከምዚ ኦፌንሲቭ ጽርፊ ይኮነን ወይ ኣጽያፍ ጽርፊ ገለ ይኮነን ንኹላትና ንፎቶ ብዙሕ ብትግርኛ ሕማቅ ቃላት ኣሎ ኣጽያፍ ዝኾነ ቃላት ኣሎ ኣብ ትግርኛ ንጥቀመሉ እሱ ከተእትዎ ትኽእሉ ኢኹም ኣብዚ ከምዚያ ጌርኩም ትመልእዎን ማለት እዩ ድሓር ኣብ ሰዓት ንወርድ ኣብ ሰዓት ካ እንታይ ትብለና ደላ ፊልተር ሞስት ሪፖርትድ ወርድስ እቲ ብብዝሒ ሪፖርት ዝኾኑ ቃላት ከምዚ ሕማቅ ቃላት እዮም ኣጽያፍቲ ዝኾኑ ቃላት እዮም ተባሂሎም ሪፖርት ተገብሩልካ ከምዚ ኣብ ላዕሊ ዝረኣዩ ማኑዋል ፊልተር ገይሮም ደእተዎም ሰባት ሪፖርት ገይሮም ኣለዎ ማለት ወይ ከዓኒ ብካልእ ከምዚ ዓይነት ጽርፊ ኦፌንሲቭ ጽርፊ ሪፖርት ዝገብሮ ቃላት እቲዮም ሞስት ሪፖርት ማለት እዩ ብብዝሒ ብተደጋጋሚ ሪፖርት ዝገብሩ ቃላት ኣብቲ ናትና ክንደይ ይጽሓፉና ክንገብሮም ካ ኣብዚኣ መፂና ኦን ገብራ እዚኣ ኦን ምስ ገበርናያ ከምዚ ንሪኦ ኣለና ሕጂ እዚኦም ኩለን እቲን ደለናን ከፊትናን ኣለና ማለት እዩ ኣብዚ ከም ዝድበልኩኹም ብብዝሒ ሪፖርት ተገብረ ቃላት ሕማቅ ቃላት ተባሂሉ ወይ ከም ኦፌንሲቭ ወርድ ተባሂሉ ብብዝሒ ሪፖርት ተገብረ ቃላት ኣብቲ ናትካ ይጽሓፈካን እዩ ኣብዚ ማኑዋል ፊልተር ዝገበርናዮ እውን ከምዚ ክንዛረበሉ ዝጸናሕና ባዕልና ደእተናዮ መሪጽና ክጻሕፈና ደልዮ ቃላት ኣብዚ ሂብናዮ ማለና እንደን ኣብዚ ላዕሊ ፊልተር ብለና ዘሎ ሃይዲን ኦፌንሲቭ ኮሜንትስ ካ እዚኦም እቲዮም ኢንተርናሽናል ኦፌንሲቭ ኮሜንትስ ማለት እዩ እቲ ኣብ ዓለም ለኻዊ ድፍለጥ ቋንቋ ክፈልጥዎ ድኽእሉ እዚ ሃይድ ይገብሮ ባዕሎም እንዳ ኢንስታግራም ማለት እዩ እዚ ካ እቲን ላዕሊ ዘለዋ ካ እቲን ኣሎ ኮሜንትስ ብሎግ ኮሜንትስ ካ ከምቲ ክንሪኦ ፀናሕና ከምዚ ኣጌርና ንውድእ ማለት እዩ እዚ ኣጌርና ካ ሰድ ምስ ገበርናያ ልክዕ እቲ ሕማቅ ቃላት ወይ ከዓ እቲ ኣጽያፍ ድበሃል ኮሜንትስ ኣብቲ ናትና ክረአ ኣይክእልኒ ሰው እዚኣ ትመስልና ኢሎም ማዓንቲ መደብና ቴንክ ዩ ስለትምክታልኩም ካሊ ቪድዮ ሒዘ ክሳብ ድመፀኩም ሰላም ቅነ ሰሰናዩ ንዓኹም